ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ሰላምን ጸጋን ናይ ክርስቶስ ይብዝሐልኩም። ኣነ ሓውኩም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ናይ መዓልቲ ቃል ዝብል ፕሮግራምና ዝልቀቕ እዩ። ሎሚ ድማ ነዚ መዓልቲ ዝኸውን ቃል ክንካፈል ኢና። ሎሚ እንካፈሎ መንፈሳዊ ውግእ ዝብል እዩ። መንፈሳዊ ውግእ ዝብል እዩ። ርኢኹም ኣሕዋት፣ ኣብዚ ዘለናዮ ምድሪ ሓደ ነገር ኣሎ። መንፈሳዊ ውግእ ኣሎ። መንፈሳዊ ውግእ ኣሎ። ስለዚ ብዙሕ ግዜ ስለ መንፈሳዊ ውግእ፣ ስለ መንፈሳዊ ዓለም ኣሰራርሕኡ፣ ኣካይድኡ እንተ ደኣ ዘይበሪህልና፣ a lot of mistake ኣብ ላይፍ ክንገብር ንኽእል ኢና። ኣመንቲ ኮይንና እኳ ክንስና፣ መንፈሳዊ ውግእ ብጥልቀት ዘይርድአና ሰባት እንድሕር ኮይንና፣ ንነገራት ብዘይ መልክዖም ክንኣትዎምን ክንፈትሖምን ንጅምር እሞ፣ ዘመንና ይበልዕዎ፣ የድክሙና፣ ግዜ ይወስዱልና። ስለዚ ንጉዳይ ብደገ ምቅላስ ክንገድፍ ይግበአና እዩ። ንጉዳይ ኣብቲ መንፈሳዊ ዓለም ብትኽክል ኣብኡ ክንዕወተሉ ይግበአና እዩ። ምኽንያቱ ኣብቲ መንፈሳዊ ዓለም ደይተዓወትካሉ ኣብቲ ግእዛዊ ዓለም ክትዕወተሉ ኣይትኽእልን ኢኻ። መጽሓፍ ቅዱስ ኤፌሶን ምዕራፍ 6 ካብ ጥቕሲ 10 ከም ዝብል፣ ብዝተረፈስ ኣሕዋተይ፣ ብጎይታን ብጽንዓት ሓይሉን በርትዑ። እቲ ቅልስና ምስ ሕልቅነትን ስልጣናትን፣ ምስ ናይ ጸልማት ገዛእቲ ዓለምን፣ ምስ መናፍስቲ እከይን ኣብ ሰማያት እምበር፣ ምስ ስጋን ደምን ኣይኮነን። እሞ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ፣ ኩሉ ኣጽዋር ኣምላኽ ልበሱ። ርኢኹም፣ ፍሕሶ ኣሎ፣ ውዲት ኣሎ። እዚ ውዲት ናይ ጸላኢ ድማ መንፈሳዊ ነገር እዩ። ክግለጽ ከሎ ግን ብሰብ ክግለጽ ይኽእል እዩ፣ ብዝረአ ነገር ክግለጽ ይኽእል እዩ። ነገር ግን እቲ መንፈሳዊ ውዲት እዩ ብዝረአ ነገር ዝግለጽ ዘሎ። ስለዚ ናትና ቅልስ ኢሉ ምስቲ ጸላኢ ዝግለጸሉ ሰብ ኣይኮነን ኢሉ፣ ምስቲ ዝረአ ነገር ኣይኮነን ኢሉ፣ ኖ፣ ምስቲ መንፈሳዊ ነገር ኢሉ፣ ምስ ኣሕሉቕቲ፣ ምስ ስልጣናት፣ ምስ ገዛእቲ ኣየራት፣ ምስ ክፉኣት መናፍስቲ ኢሉ። ኢየሱስ ጎይታ እዩ። ስለዚ ኢሉ ንውዲት ናይ ጸላኢ ምቅዋሙ መታን ክከኣለና ብዘሎ ኣጽዋር ኣምላኽ ንልበስ። ብዘሎ ኣጽዋር ኣምላኽ ንልበስ። ርኢኹም ኣሕዋት፣ ብዙሕ ግዜ ምስ ሰባት ክንካታኸት፣ ብዙሕ ግዜ ንዝረኣዩ ነገራትና ፊክስ ክንገብር፣ ግዜና፣ ዓቕምና፣ ሓይልና ዝውድኡልና ዘለዉ ምስቲ ምንጪ ንዕኦም ከምኡ ክኾኑ ዝገብሮም ዘሎ ስለ ዘይንቃለስ እዩ። ርኢኹም፣ ቅልስና ምስ ስጋን ደምን ኣይኮነን። ምስ ማንም ሰብ ባእሲ የብልናን። ምስ ዝጸርፍኹም ኣይትበኣሱ፣ ምስ ዝቃወምኹም ኣይትበኣሱ፣ ምስ ህውከትኩም ዝደልዩ ኣይትበኣሱ። እቲ ጉዳይ ንሶም ኣይኮኑን። እቲ ጉዳይ ንዕኦም ከምኡ ክኾኑ ዝዝውሮም ዘሎ መናፍስቲ እዮም። ስለዚ ጉዳይኩም ምስ ሰብ ኣይኹን፣ ጉዳይኩም ምስቲ ነቲ ሰብ ዝዝውር ዘሎ መንፈስ ይኹን። ቅልስኩም ኣብቲ መንፈሳዊ ዓለም ይኹን። ቅልስኩም ምስቶም መናፍስቲ ይኹን። ቅልስና ምስቶም መናፍስቲ ይኹን። ኣብ ልዕሊ ነፍሲ ወከፍ ናይ ኣጋንንቲ ሓይሊ ብክርስቶስ ዕዉታት ኢና። ስለዚ ማንም ዓይነት ናይ ኣጋንንቲ ኣሰራርሓ ብናብራና፣ ብኹነታትና፣ ብስራሕና፣ ብሰባት ክግለጹ ክፍትኑ ከለዉ፣ ክርብሹና ክደልዩ ከለዉ፣ ኣእምሮና በቲ ዝረአ ሰብ ኣይተሓዝ። ምሉእ ብምሉእ ሓሳብና ናብቲ ምንጪ ንዕኡ ከምኡ ክኸውን ዝገብሮ ዘሎ ናይ መናፍስቲ ኣሰራርሓ ንኺድ። ስለዚ ኣብቲ መንፈሳዊ ዓለም፣ ኣብቲ መንፈሳዊ ውግእ ዘለዎ ስፍራ ብትኽክል ኣብኡ ዊን እንዳገበርና ክንከይድ ንደሊ እንተ ደኣ ኮይንና፣ ኣጽዋር ኣምላኽ ብዘሎ ክንለብሶ ይግበአና እዩ። ኣጽዋር ኣምላኽ ኩሉ ድማ ሜድ ኢን ቃል ኣምላኽ እዩ። ርኢኹም፣ ናይ እግዚኣብሔር ኣጽዋር ሜድ ኢን ዘ ወርድ ኦፍ ጋድ እዩ። ብምሉኦም እቶም ኣጽዋር ኣምላኽ ብቓል ኣምላኽ እዮም ዝስርሑ። መጽሓፍ ከምዚ ኢሉ ኣሎ። ኢየሱስ ጎይታ እዩ። ኣብ ጥቕሲ 13 ከምዚ ኢሉ ቀጺሉ ኣሎ። ስለዚ በታ እኪት መዓልቲ ምቅዋም ምእንቲ ክትክእሉ፣ ኩሉ ምስ ኣስለጥኩም ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ። እቲ ጽዋር ኣለኩም እዩ። እቲ ጽዋር ተዳሊልኩም እዩ። ነገር ግን በታ እኪት መዓልቲ፣ በታ ንፋስ ዝመጸላ፣ በታ ጸላኢ ብዙሕ ነገራት ዝገልጸላ መዓልቲ፣ ብኣኣ ስዒርኩም ኣስሊጥኩም እንደገና ኸዓ ደው ምባል መታን ክከኣለኩም፣ ነቲ ተዳልዩ ዘሎ ናይ እግዚኣብሔር ኣጽዋር ኣልዕልዎ፣ ልበስዎ። ምኽንያቱ ዘይተለበሰ ኣጽዋር ኣብ ስራሕ ኣይውዕልን እዩ። ዘይተለበሰ ኣጽዋር ኣይትጥቀመሉን ኢኻ። ነቲ ዝተዳለወልካ ኣጽዋር ልበሶ። ደጊም ኢሉ፣ "ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። ምስናይ እዚ ኹሉ እቲ ናይቲ ክፉእ ርሱን መንትግ ዘበለ ከተጥፍእሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ኣእትዉ፣ ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ። ቃል ኣምላኽ ሓዙ።" ርኢኹም? ናይ መንፈስ ሰይፊ ቃል ኣምላኽ ሓዙ። እዞም ኩሎም ክጠቕሰልና ዝጸንሐ ኣብ ህይወት ዘዕውቱና ኣጽዋር ኣምላኽ ብምሉኦም ብቓል ኣምላኽ እዮም ዝመጹ። ኩሎም ብቓል ኣምላኽ እዮም ዝስርሑ። ስለዚ እቲ ቅልስ፣ እቲ ውግእ ምስቲ ትርእይዎ ዘለኹም ኣይኮነን። ካብ እትርእይዎ ውጹ፣ ንትርእይዎ ግደፍዎ፣ ነቲ ትርእይዎ ዘበገሰ ንፋስ ግን ገስጽዎ። ኢየሱስ ማዕበል ምስ ተስአ ንማዕበል ኣይኮነን ገሲጽዎ፣ ነቲ ማዕበል ዘተስአ ንፋስ እዩ ገሲጽዎ። ስለዚ ከባቢኹም ዘሎ ህውከት፣ ትርእይዎም ዘለኹም ሰባት፣ ዝርብሽኹም ዘለዉ እሶም ኣይኮኑን እቲ ጉዳይ። መናፍስቲ ኣለዉ፣ ሰላምኩም ዘይደልዩ፣ ዓወትኩም ዘይደልዩ፣ ክብረትኩም ዘይደልዩ፣ ለይትን መዓልትን ሓንሳብ በስራሕትኹም፣ ሓንሳብ ብመሓዙትኩም፣ ሓንሳብ ብኸባቢኹም፣ ሓንሳብ ብቤተሰብ፣ ሓንሳብ ብጎረቤት ዝለዓሉ መናፍስቲ ኣለዉ። ስለዚ ኣዒንትና ካብ ሰብ ሎሚ ይተኣለ፣ ነቶም ሰባት ንሕቆፎም ነፍቅሮም፣ ነቲ ንዕኦም ክትስኡና ዝገብሮም መናፍስቲ ግን ንገስጾም፣ ንንበርከኽ፣ ብጸሎት ድማ ንተዓወተሎም። ኣብ ልዕሊ ኩሉ ኣሰራርሓ ናይ ጸላኢ ዓወት ናትና እዩ። ነገር ግን በቲ ናትና ዝኾነ ዓወት ክንመላለስ ኣጽዋር ኣምላኽ ንልበስ። ሻሎም።